ቲክቶክ ሰላምካን ግዜኻን ይሰርቀካ ተሃልዩ፣ ብጣዕሚ ዘጨንቐካ ካብቲ ነገር ንሱ ከመይ ድዩ ዝወፅእ እናበልካ ትሓስብ ተሃሊኻ፣ ኣብ በይንኻ ኣይኮነን። ኣነ እውን ከምኡ ዓይነት ኮንዲሽን ነይሩ። ብዙሓት ሰባት እውን ካብዚ ነገር እዚ ከመይ ገይሮም ከም ዝወፁ፣ ንስኻ እውን ከመይ ጌርካ ካብዚ ነገር ዝወፂኻ ዝሓሸ ሰብ ከም ትኸውን ወሳኒት ቪድዮ ሒዘልካ መፂአ ኣለኹ። ሰላም ክቡራት ታታይ፣ እንኳዕ ናብ ህሊና ዩቱብ ብደሓን መጻኹም። ሎማዓንቲ ከዓ ወሳኒት ዝበሃል ቲክቶክ ከመይ ጌርና ንገድፎ፣ ሓፀርቲ ቪድዮታት ከመይ ጌርና ናብ ጥቕምና ነውዕሎም ዝብል ወሳኒት ቪድዮ ሒዘልኩም መፂአ ኣለኹ። መጀመርያ ቲክቶክ ንምንታይ ሱስ የትሕዝ? ሓፀርቲ ቪድዮታት ብጣዕሚ ፈጣን ዝኾነ ዶፓሚን ስለ ዘለዎም ሱስ ንክንተሓዝ ይገብረና። በብ15 ሰከንድ ኣእምሮና ደስታ ንክሽለም ወይ ከዓ ደስታ ንክረክብ ይገብሮ። ምንም ቀይሕ መስመር የለን። ዳይሬክትሊ ምስ ኣተኻ ስኢልካ ምርኣይን ፍትሕ ምባልን ጥራይ። ስለዚ እዚ ነገር እዚ ብጣዕሚ ከቢድ ይገብሮ። ካልኣይ ሞይት ከዓ ቲክቶክ ብጣዕሚ ብልፂ ዝኾነ ኣልጎሪዝም እዩ። እንታይ ከም ንደሊ ኣፀቢቖም ይፈልጡ ወይ ከዓ እዚ ፕላትፎርም እዚ ዝሰርሕዎ ንሕና እንታይ ከም ንደሊ ኣፀቢቖም ይፈልጡ እዮም። ብቐሊሉ ስክሮል እናገበርና ንክንሕጎስ ይገብሩ እዮም። ኣእምሮና ብጣዕሚ ፈጣን ዝኾነ ደስታ ንክረክብ የስልጥኖ። እዚ ወልፊ እዚ ብጣዕሚ ከቢድ ዝኾነሉ ምኽንያት ተጀሚርካ መጨረስታ የብሉን። ምንም መጨረሻ ዝበሃል ነገር የብሉን። ከይተነቃቃሕካ ኢኻ ትነቃቃሕ። ግዜኻ ተበሊዑ፣ ጉልበትካ ኣዳኺምካ ከይተነቃቃሕካ ክትነቃቃሕ። ከመይ ጌርና ንገድፎ ዝብል ወሳኒ ነገር ከዓ መጀመርያ ዓርስኻ ምጥያቕ እዩ። ቲክቶክ ካባይ እንታይ ይወስድ ኣሎ? ግዜ፣ ጉልበት፣ ፎከሲንግ ኤንድ ኮንፊደንስ። እቲ መልሲ ባዕልኻ ፀሓፎ። ግን ክንደይ ዝኣክል ግዜ ኢኻ ቲክቶክ ትጥቀም ወይ ከዓ ክንደይ ዝኣክል ግዜ ዝወስደልካ ዘሎ፣ ጉልበትካ ካብ ቲክቶክ ጥቕሚ ውዒልካ እንታይ ዓይነት ጉልበትካ ሉዝ ትገብር ወይ ከዓ ጉልበትካ ክንደይ ዝኣክል ሉዝ ንክትገብር ዝገብረካ፣ ኮንፊደንስ ካብ ቲክቶክ ጥቕሚ ውዒልካ እንታይ ዓይነት ኮንፊደንስ ሒዝካ ኢኻ ትለዓል፣ እንታይ ዓይነት ፊሊንግ እዩ ዝስምዐካ? ፎከሲንግ፣ ክንደይ ዝኣክል ትኹረት እዩ ዝሰርቀኒ? በቃ ናቱ እሱር ኮይነ ከመይ ገይሩ ከምኡ ገይረ ንክውዕል ይገብረኒ ዝብል ወሳኒ ነገር ዓርስኻ ጠይቕ። ካልኣይ ዕላማኻ ምቕያር እዩ። ኣብዚ ቲክቶክ ዝኣቱ ዘለኹ ክመሃር ድየ ዝኣቱ ዘለኹስ ወይስ ክዘናጋዕ ዝኣቱ ዘለኹ ኢልካ ዓርስኻ ጠይቕ። ንምንታይ ኢኻ ትኣቱ ዘለኻ? ከመይ ጌርካ ከ ናብ ጥቕምኻ ተውዕሎ? ከመይ ጌርካ ከ ዕላማኻ ቀይርካ ቲክቶክ ንስኻ ናቱ ተጠቃሚ ትኸውን? ከመይ ጌርካ ናብ ጥቕምኻ ተውዕሎ ዝብል ወሳኒ። ካብ ሳልሳይ ንክንገድፎ ዝሕግዘና ከዓ ከባቢና ምቕያር እዩ። ከመይ ጌርና ከባቢና ንቕይር? እንታይ ክብለካ ደልየ መሲለካ? ንስኻ ትጥቀመሉ ኣብ ዓራትካ ክኸውን ከሎ፣ ዋይፋይ ኣብ ዘለዎ ቦታ ገለ ክኸውን ከሎ፣ ሞባይልካ ካብ ዓራትካ ምልቃቕ፣ ካልኣይ ክተንብብን ክተፅንዕን ከለኻ ቲክቶክ ዘይምጥቃም ወይ ከዓ ዋይፋይ ዘይምጥቃም። ዋይፋይ ተኣቲኻ ግድን ቲክቶክ ክትኣቱ ኢኻ ገለ እና ከም ሓደ ካሊእ ከም መማረፂ ኮይኑ ከዓ እቲ ኣፕሊኬሽን ንስርዞ፣ ን7 መዓልቲ ንስርዞ። ቲክቶክ ደምሲስካ ኣለኻ፣ ከመይ ጌርካ ካሊእ ነገር ጀሚርካ ዓርስኻ ትቕይር? ንኣዕርኽትኻ እውን ክትነግሮም ኣለካ። ቲክቶክ ክገድፎ ደልየ ኣለኹና ካብ ሕጂ ንየ ቲክቶክ ክጥቀም ኣይደልን እየ ኢልካ ትነግሮም እሞ ካብ ንስኻ ክትጥቀም ከለኻ ዳይሬክትሊ ይነግሩኻ ንሶም። ራብዓይ ቲክቶክ ንምግዳፍ ንጥቀመሉ ከዓ ብካሊእ ልምዲ ምትካእ። ንኣብነት ፖድካስት፣ ምንባብ፣ ጅም፣ ምንቅስቓስ ስፖርቲ፣ እዚ ዝበሉ ነገራት። ወይ ከዓ ናይ ባዕልኻ ዩቱብ ቪድዮ ምስራሕ እውን ትጅምር። እዚ ክትገብሮ ከለኻ ዕላማኻ ወይ ከዓ ልምድኻ ቀይርካ ኣለኻ ማለት እዩ። ንስኻ መጀመርያ ኣብ ቲክቶክ ተኣሲርካ ትውዕል ኔርካ፣ መብዛሕትኡ ግዜኻ ኣብ ቲክቶክ ተሕልፎ ኔርካ፣ ምንም ነገር ኣይትጥቀም ኔርካ። ሕጂ ግን ካሊእ ልምዲ ክተምዕብል ትዕብዮ ኣለኻ። ድምፀይ ባይዘወይ ጉንፋዕ ሒዝኒ ስለ ዘሎ ብዙሕ ዘይክኸውን ይኽእል እዩ። እና ክትፈልጥዎ ዝግብአኩም ቲክቶክ ብጣዕሚ ሕማቕ ኮይኑ ዘይኮነስ ግን ተዘይተቋፃፂርካዮ ይቋፃፀረካ እዩ። ሕልምኻ ክስረቕ፣ ከይተነቃቃሕካ ንክትነቃቃሕ ብምግባር ጉልበትካ ንክምዝምዘካ፣ ገንዘብካ ንክምዝምዘካ፣ ብዙሕ ነገር ኣብቲ ነገር ንሱ ንክተጥፍእ፣ ሕሉፍ ግዜኻ ከዓ ጣዕሳ ንክኸውን ጥራይ እዩ ክገብሮ ዝኽእል። ከመይ ጌርና እዚ ነገር እዚ ገዲፍና ናብ ባዕልና ጥቕሚ ከም ነውዕሎን ንምንታይ ሱስ ከም ዝኾነን ብልጢ ኣልጎሪዝም ምዃኑን ፈሊጥኩም ኣለኹም። ስለዚ ብቐሊሉ ካብዚ ነገር እዚ ወፂና ዝሓሸ ሰብ ንክንከውን ወሳኒ ከም ዝኾነ ተስፋ ይገብር። መጻኒ ክንጋነ ትደልዩ እንተኾንኩም ሳብስክራይብ ምግባርና ቻናልና ቤተሰብ ኩኑ ጋይስ። ይመችኹም።